ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከምቲ ንኢኮኖሚ ንቁጠባ ናይ ዓለም ዝድህስስ፣ ነተሓሳስባና ኣብ ቁጠባን ኣካይዳ ቁጠባ ዓለምን ንምርዳእ ይሕግዘና እዩ ዝበልክዎ ዝቕርቦ ዘለኹ፣ ንስኻትኩም እውን ጽቡቕ ፊድባክ ትህቡኒ ዘለኹም። ሎሚ ድማ ሓንቲ ኣገዳሲት ኣርእስቲ ሒዘልኩም ቀሪበ ኣለኹ። እዛ ኣርእስቲ እዚኣ ንነፍሲ ወከፍካ፣ ነፍሲ ወከፍና፣ ንዓይ፣ ንዓኻትኩም ኣብ መዓልታዊ ንጥፈታትኩም ትትንክፈኩም ኣርእስቲ እያ። ንሱ ድማ ኣብ ዓለም ብላክ ጎልድ ዝብልዎ ወይ ከዓ ጸሊም ወርቂ ዝበሃል እንታይ ትፈልጡ ዶ? ደሓን ንምግማቱ ክሕግዘና፣ ጸሊም ወርቂ ዝበሃል ነዳዲ እዩ። ዓለምና ብዘይ ነዳዲ ንሓንቲ መዓልቲ ዘይኮነስ ንሓንቲ ሰዓት እውን ንክትንቀሳቐስ ከም ትሽገር፣ ነዳዲ ንእሽተይ ዋጋታት ክቕይር ከሎ ኩሉ ሰብ ዋይ ዋይ ክብል ከም ዝጅምር፣ ድሮ ኣብዚኣ ቪድዮ ዝገብረላ ዘሎ ኩሉ ሰብ ዝነብሮ ዘሎ ክውንነትን ሓቅን እዩ። ስለምንታይ እዚ ኣብዛ ዘለናያ ንመጻኢ ከምኡ ክኸውን እዩ ኣይብልኔ። ኣብዚ ክሳብ ሕጂ ዘለናዮ ግዜ ግን ኩሉ እቲ ምንቅስቃሳት ናይ ህይወትና፣ ልችና ኣብ ላዕሊ፣ ማይና፣ መግብና፣ ኩሉ ነገር እቲ ንጥቀመሉ ንብረት ብነዳዲ ዝፈረየ ካብ ፋብሪካታትን ካብ ሕርሻ ብነዳዲ ዝሰርሕ ዝመጽእ ስለ ዝኾነ ኣዝዩ ኣገዳሲ ባእታ ፕሮዳክሽን ዝኾነ ፕሮዲውስ ንክትገብር እቲ ኣገዳሲ ባእታ እንተሎ ወይ ከዓ ጸላዊ ባእታ ነዳዲ እዩ። ብመንጽሩ ነዳዲ ዘፍርያ ሃገራት ካልእ ከየፍርያ ካልእ ዝኾነ ፍርያ ዘይብለን ከለዋ እውን ሃብታማት ክኾና ከም ዝኽእላ ወይ ከዓ ብዙሕ ገንዘብ ኣታዊ ክገብራ ከም ዝኽእላ ኣብዚኣ ሕጂ ቪድዮ ንገብረላ ዘለና ህያው ኣብነት እዩ። እምበኣር እዚ ካብ ኮነ ነዚ ጸሊም ወርቂ ዝበሃል መን እየን ዝቆጻጸርዎ? ኣይኖት ሃገራት እየን ኣምላኽ በዚ ጸጋ እዚ ዝሸለመን ጥራይ ዘይኮነስ ነቲ ዘለወን ጸጋ ዳህሲሰን ፈሊጠን ናብ ዕዳጋ ብምቕራብ ልዑል ኢኮኖሚካዊ እቶት ዝገብራ ዘለዋ። ኣብዚ እዋን እዚ ድማ ነዚ ኩሉ ክራይሲስ ብሓይሊ ዝምክትኦ ዘለዋ። እምበኣር ከገርመኩም እዩ፣ ምኽንያቱ መብዛሕትኡ ግዜ ነዳዲ ኣብ ዓረብ ጥራይ ዝርከብ እዩ ዝመስለና። ንዓይ እውን ዘገረመኒ ሃገራት ኣለዋ ኣብዚ። ስለዚ ነዛ ቪድዮ እዚኣ ክሳብ መወዳእታ ምስ ተኸተልናያ ክንሪኣ እንዲና። ኣገዳሲ ነገራት ንዓይ ዝገረመኒ ኣበይ ኣበይ ከም ዝርከብ፣ እንታይ ዝምድናታት ከ ኣብ መንጎተን ሃገራት ኣፍረይትን ተጠቀምትን ናይ ነዳዲ እንታይ ዝምድና ከም ዘሎ ክንርኢ ኢና። እምበኣር ኢኮኖሚ ወይ ካብ ቁጠባ ዓለም ምርዳእ ንዓና ከም ህዝቢ፣ ከም ግለሰብ ንኣካይዳኻን ንኩነታትካ ንክትፈልጥ፣ ከም ህዝቢ ድማ ቁጠባ ናይ ዓለም ቤን ይኸይድ መሰረታዊ ርድኢት ተጌርና ጽባሕ ንግሆ ንዓድና ኣዝዩ ኣገዳሲ ክኸውን። ነቲ ንነብረሉ ዘለና ዓለም እውን ፍልጠት፣ ካብ ፍልጠት ዝጥዕም ነገር የለን። ፈሊጥካ ትኸዶ መንገዲ እቲ ዝጠዓመ መንገዲ እዩ፣ ውሕስነት ድማ ኣለዎ። ከየናዋሕኩልኩም ነዛ ቪድዮ ናብ ካልኦት ንክትባጻሕ ላይክ ብምህራም፣ ላይክ ተሃሪምኩማ እቲ ኣልጎሪዝም የብጽሓ፣ ከምኡ ድማ ሼር ግበርዋ፣ ናትኩም ርእይቶ ድማ ክጽበ። ከየናዋሕኩ ናብታ ቪድዮ ክናቱ ኢና። ስለዚ ኦይል ፕሮዳክሽን ወይ ከዓ ፍርያት ናይ ነዳዲ ኢና ክንርኢ። ኣይኖት ሃገራት እየን ዓንተራት ኣብ ነዳዲ ምፍራይ ዝርከባ እንድሕር ኢልና፣ እዚ ሓበሬታ እዚ ካብ 2021 ዝመጸ፣ ምስዚ ሕጂ ድማ ብቐረባ ዝዛመድ ሓበሬታ እዩ። እምበኣር ኣብ ዓመት ብገምጋም ከባቢ 89,000፣ ልዕሊ 89,000 ዝኾን ወይ ከዓ ከባቢ 90,000 በርሚል ወይ ከዓ ባረል ናይ ኦይል ወይ ከዓ ናይ ነዳዲ ይፈሪ። ክሳብ ክንደይ ዓለምና ነዳዲ ተፍሪ፣ ክሳብ ተህልኽ ምፍላጡ ኣገዳሲ እዩ። ነዚ ድማ እዩ ክላይሜት ቼንጅ ወይ ከዓ ግሎባል ዋርሚንግ ዝበሃል ምስዚታት እውን ዘተሓሓዝ ኣለዎ እዩ። ስለዚ እዚ ሓበሬታ እዚ ካብ ናይ BP ዳታ ዝተረኽበ እዩ። So እተን ዓበይቲ ኣፍረይቲ፣ እታ ዝዓበየት ኣፍራይት ናይ ነዳዲ ኣብ ዓለም መን እያ? መብዛሕትኡ ሰብ ስዑድያ ገለ ክብል ይኽእል እዩ። ኖ፣ እታ ዝዓበየት ኣፍራይት ናይ ነዳዲ ኣገራሚት ኣሜሪካ እያ። So ኣሜሪካ ዝለዓለት ኣፍራይት ናይ ነዳዲ ጥራይ ዘይኮነስ ዝለዓለት ተጠቃሚት ናይ ነዳዲ እውን እያ። ስለዚ እቲ ኩሉ ኢንዳስትሪ ናይ ኣሜሪካ ንነዳዲ ብዓብዩ እዩ ዘህልኽ። ብመንጽሩ ኣሜሪካ ኣዝዩ ዓቢ ሃገር ስለ ዝኾነ ኣምላኽ ድማ ብብዙሕ ብርቱዕ ህያብ ወይ ከዓ ዓቢ ህያብ ናይ ነዳዲ እውን ዝሃበ እያ። ሂብዋ ጥራይ ዘይኮነስ ከመይ ጌርካ ተውፅኦን ትጥቀመሉ እውን ኣብ ካልእ ዓለም ከይዳ እውን ተውፅእሳ ስለ ዝኾነት እቲ ኩሉ ቴክኖሎጂን ክእለትን ስለ ዘለዋ ዓቢ ፍርያት ናይ ነዳዲ ኣለዋ። ክሳብ 16,585 ዝኾን በርሚል ንመዓልቲ ከተፍሪ እትኽእል ወይ ከዓ ብፐርሰንቴጅ ድማ ከባቢ 18.5 ዝኸውን ፐርሰንት ናይ ነዳዲ እተፍሪ ሃገር ኣብ ዓለም ኣሜሪካ እያ። ድሕሪኡ ካልኦት ዓበይቲ ሃገራት ኣፍረይቲ ናይ ነዳዲ እንድሕሪ ኢልና ኣብ ካልኣይ ደረጃ ስዑድ ዓረብ እያ፣ ሳውዲ ኣረቢያ ወይ ከዓ ንግስነት ስዑድ ዓረብ። ናይ ስዑድ ዓረብ ፍሉይነት ግን ዓባይ ኣፍራይት ጥራይ ዘይኮነሲ ንደገ ትሰድድ። ስለዚ ስዑድ ዓረብ ኣብ ቁጠባ ናይ ዓለም ቀላሲ ቦታ እዩ ዘለዋ። በዛ ነዳዲ ጥራይ እንተደልያ ትበካ ክትከልኣካ ኢኻ ስለ ትኽእል ኣሜሪካ ኩሉ ግዜ ናብ ስዑድ ዓረብ ሕግብግብ ዘብላ ካብ ጥንቲ ናይ ነዳዲ ጸጋ ስለ ዘለዋ፣ ዓብ ጸጋ ኸኣ ስለ ዘለዋ። ኣብ ዝመጽእ ክሳብ 2027 ነቲ ቀረብ ናቶም ክሳብ 13 ሚልዮን ባረልስ ፐር ደይ ንኽገብርዎ ድማ ይደልዩ። So ድሕሪ ኣሜሪካ ስዑድ ዓረብ ብ10,595,000 ባረል ብምቕራብ ካልኣይ ደረጃ ክትሕዝ ከላ፣ ድሕሪያ ምሳ ልግብ ኢላ ካብኣ ብንእሽተይ ትጎድል ራሻ፣ ፌደሬሽን ኦፍ ራሻ ድማ ኣብ ሳልሳይ ደረጃ ተሰሪዓ ትርከብ። ከባቢ ንሳ እውን ናብ ኣሜሪካ ዝቐረበ ፐርሰንተጅ። ስዑድያን ሩስያን 12.2% ብምቕራብ ካልኣይን ሳልሳይን ደረጃ ናይ ነዳዲ ሒዘን ይቕርባ ይርከባ። ሩስያ ልክዕ ከም ስዑድ ዓረብ ድማ ብዙሕ ንደገ ትልእኽ ቢግ ኤክስፖርተር ስለ ዝኾነት ኣገዳሲ ቦታ ኣለዋ ኣብ ቁጠባ ዓለም። That's why እዚ ክራይሲስ ምስ ዩክሬን ዘሎ ወይ ካብ ውግእ ምስ ዩክሬን ዘሎ ናይ ሩስያ ትቕርቦ ዝነበረት ጠጠው ስለ ዝተባሃለ፣ ክግበር ስለ ዝተገደደ ብሰንኪ እቲ እገዳ ቁጠባ ናይ ዓለም ኣብ ቅልውላው ክኣቱ ዝኸኣለ። ስለዚ ናይ ራሽያ ዓቢ ፓርት ስፔሻሊ ድማ ኣብ ኤውሮጳ ዓቢ ቦታ ስለ ዝነበራ ናይ ሩስያ ቀረብ ምጉዳሉ ክሳብ ሕጂ ክዕረ ዘይከኣለ ሃጓፍ ፈጢሩ ይርከብ ማለት እዩ። ኣብ ራብዓይ ደረጃ ትርከብ ካናዳ እያ። ካናዳ ሲ ነዳዲ ከም ትቕርብ ንፈልጥ ኢና፣ ክሳብ ክንዱ ምዃና ግን ንዓይ እውን ኣገሪሙኒ። ስለዚ ካናዳ ከባቢ 6% ናይ ዓለምና ነዳዲ ኣብ ዓለም እትቕርብ ሃገር ብምዃና እዚ እውን ሓደ ኣገዳሲ ይገብሮ። ብምቕጻል ኣብ መበል ሓምሻይ ደረጃ ትርከብ ኢራቅ፣ ሃገር ኢራቅ ኣብ ኲናት ናይ ኢራቅ እውን እንተንዝክሮ እንተኾይና ናይ ነዳዲ ዓቢ ሃጓፍ ተፈጢሩ ከም ዝነበረ። ስለዚ ኢራቅ 4.6% ናይ ነዳዲ ናይ ዓለም ብምቕራብ ሓደ ዓቢ ኣበርክቶ ዘለዋ እያ። ድሕሪ ኢራቅ ልግብ ኢላ ትርከብ ጎረቤታ፣ ኖ፣ ኖ፣ ድሕሪ ኢራቅ ኣገራሚ ኣገይን ቻይና። ቻይና ድማ ሓደ ዓቢ ቀረብ ናይ ነዳዲ ዘለዋ፣ ብዓለም ደረጃ ከባቢ መበል ሓምሻይ ደረጃ ሒዛ ትርከብ፣ 4.4% ማለት እዩ። ቻይና ሕጂ ከም ኣሜሪካ እዚ ተፍርዮ ንእሽተይ ክፋል እዩ። ዓቢ ኢምፖርተር ናይ ነዳዲ እያ። ዓቢ ጠለብ ናይ ነዳዲ ካብ ዓለምና እትወስድ ብዙሕ ነዳዲ እትህልኽ ሃገር ምናልባት ልዕሊ ኣሜሪካ እውን ክትከውን ትኽእል እያ። ምኽንያቱ ዓቢ ኢንዱስትሪ ስለ ዘሎ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ቻይና ገለ ካብቶም ጽምኣት ናይ ነዳዲ ናታ ብቐሊሉ ክረዊ ዘይክእል ዓባይ ሃገር፣ ኢንዱስትሪያዊት ሃገር እያ። ስለዚ ዋላ እኳ ናታ ቀረብ ተለዋ ብፍጹም ክኣኽላ ከም ዘይክእል እዩ ዝንገር። ድሕሪያ ቀራቢት ናይ ነዳዲ UAE ወይ ከዓ እዞም ኢማራት ዝበሃሉ እዮም። ንሳቶም ከዓ ከባቢ 4.1% ነዳዲ ናይ ዓለምና ናይ ምቕራብ ክእለት ኣለዎም። ኣዝዮም ንእሽተይ ሃገር ዓቢ ናይ ኤክስፖርት ክእለት ዘለዎም። ስለዚ 3.7 ሚልዮን ባረልስ ንዕዳጋ ክቕርቡ ይኽእሉ ማለት እዩ። ስለዚ እዚኣቶም ከዓ ኣገዳሲ። ድሕሪኦም ኢራን ትመጽእ፣ 4% ቀረብ ናይ ዓለምና እትቅርብ፣ 3.6 ሚልዮን ዝኸውን በርሜል ድማ ትቕርብ። ካብኣ ቀጺልና ብራዚል ከባቢ 3 ሚልዮን በርሜል ብምቕራብ መበል ታሽዓይ ደረጃ። ድሕሪኡ ድማ ኩዌት፣ ሃገራት ዓረብ፣ ኣብዚ ሃገራት ዓረብ ዘለዋ ንኣሽቱ ሃገራት፣ ኢማራት፣ ኩዌት፣ ቀጠር፣ ገለመለ፣ ስዑዲ ዓረብ፣ ክሳብ ክንደይ ጽልዋ ከም ዘለወን ኣብዚ ንግንዘቦ። ብዓለም ደረጃ ክንዛረብ ከለና እቲ ቀረብ ናይ ነዳዲ ንኣሽቱ ሃገራት ከም በዓል ኩዌት ከባቢ 3% ናይ ዓለምና ክቕርባ ከለዋ፣ ብፍላይ ብናይ ሕጂ ዘሎ ዋጋ ናይ ነዳዲ ክሳብ ክንደይ ዓቢ ቦታ ናይ ነዳዲ ከም ዘለወን ንፈልጥ ማለት እዩ። ብምቕጻል ካልኦት ዓበይቲ ቀረብቲ ናይ ነዳዲ ኖርወይ። ኖርወይ ኣብ ኤውሮጳ ሓደ ካብቲ ዓቢ ቀራብ ናይ ነዳዲ፣ ከባቢ 2 ሚልዮን ባረልስ ንመዓልቲ፣ ባረልስ ኣቢሎም ክቕርቡ ዝኽእሉ እዮም፣ I think ንመዓልቲ ይመስለኒ። ድሕሪኡ ናብ ሃገራት ዓረብ እንተተመሊስና እውን ቀጠር 1.7 ሚልዮን፣ ካብ ሃገራት ኣፍሪካ ድማ እቲ ዝዓበየ ናይጄርያ 1.6 ሚልዮን ክቕርቡ ከለዉ፣ ድሕሪኦም ኣልጄርያ ይርከቡ 1.3 ወይ 1.4፣ ኣንጎላ 1.1፣ ሊብያ 1.3 እናበለ ይቕፅል ማለት እዩ። ግብፅን ከምኡውን ካልኦት ሃገራት እውን ንእሽተይ ቱኒዝያ ገለመለ እውን ኣለዋ በብዓቕመን ዝቕርባ። ብምቕፃል ካልኦት ሃገራት ቬኔዙዌላ ኣብ ላቲን ኣሜሪካ ዓቢ ቀረብ ናይ ነዳዲ ወይ ከዓ ትዕድልቲ ናይ ነዳዲ ዘለዋ እያ። ግን ብሰንኪ እቲ ዘሎ ክራይሲስ ከምኡውን ብኡ ዝሰዓበ እገዳ ከምቲ ዝድለ ናብ ዕዳጋ ዝቕርብ ነዳዲ የብሎምን። ሓንቲ ዝሰገርናያ ኣብ ኤስያ፣ ሓንቲ ኣብቲ ሰንትራል ኤስያ ዘላ ካዛኪስታን፣ ከባቢ ሩስያ ካዛኪስታን 1.8 ሚልዮን ባረልስ ክትቅርብ ትኽእል ሃገር እያ። ከምኡውን ኣብ ኤውሮጳ እንተሪና ዩኬ ገለ፣ ሜክሲኮ 1.9። እንታይ ንጥምት ኣብዚ እንተሪና፣ መብዛሕተን ሃገራት ነዳዲ ዘለወን ሃገራት ጎረባብቲ ምዃነን ንግንዘብ። That's very important ንዓይ ዘገረመኒ። ስለዚ ኣብ ሰሜን ኣሜሪካ ተሪኻ ኣሜሪካ፣ ሜክሲኮ፣ ካናዳ ሰለስተ ነዳዲ ኣለወን ማለት እዩ። ሰሜን ኣሜሪካ። ደቡብ ኣሜሪካ ተኸይድካ ከምኡ ብራዚል፣ ቬኔዙዌላ፣ ኮሎምቢያ፣ ኤኳዶር፣ ኣርጀንቲና ኩላተን እዚኣን ሃገር እዚኣተን ከዓ ነዳዲ ኣለወን። ኣብ ኤስያ እንተኸይድካ ስዑዲ ዓረብ፣ ኢራቅ፣ UAE፣ ኢራን፣ ኦማን፣ ቀጠር፣ ኩዌት ዳርጋ ዝበዝሓተን ሃገራት ጥቃ ጥቃ ዘለዎ መዳወብቲ እየን። እዚ ብርቱዕ ዓቢ ትዕድልቲ ናይ ነዳዲ ድማ ኣለወን። ከምኡ ድማ ንሩስያ መዳወብታ ራሽያ፣ ኣዘርባይጃን ከምኡውን ካዛኪስታን ናይ ነዳዲ ትዕድልቲ ኣለወን። So እተን ናይ ሃገራት ኤውሮጳ ትሪእወን ዘለኹም መብዛሕተን ካብ ካልእ ኤክስፖርት ገይረን ዝሸጣ ወይ ከዓ ንኣሽቱ ትዕድልቲ ዘለወን እየን ክኾና ዝኽእላ። ከምኡውን ኣብ ኤስያ ቻይና ጥራይ ዘይኮነት፣ ከምኡውን ህንዲ እውን ንእሽተይ ኣለዋ፣ ኢንዶኔዝያ፣ ከምኡውን ካልኦት ሃገራት እውን ነንእሽተይ ቀረብ ኣለወን። ብሓፈሻ እቲ ነዳዲ ዳርጋ እንተሪኻዮ ኣብቲ ከባቢ ቀይሕ ባሕሪ ዘለዋ ሃገራት ብምሉአን ትዕድልቲ ናይ ነዳዲ ኣለዎም። በቲ ስግር ዘለዋ፣ በዚ ነጀው እንተሪና እውን ግብፂ ኣለዋ፣ ሱዳን ኣለዋ። ስለዚ ኤርትራ እውን ክህልዋ ተኽእሎ ከም ዘለዎ ኮይኑ እዩ ዝስምዓኒ። ግን ነዳዲኻ ፈቲሽካ ንክትረክብ ብዙሕ ባጀት ዝሓትት፣ ብዙሕ ፖለቲካዊ ኢንቮልቭመንት ዘለዎ፣ ብዙሓት ሃገራት እውን ብሰንኪ ነዳዲ ሕንፍሽፍሽ ዝመፀን ብዙሓት ውሑዳት ኣይኮነን። ስለዚ ነዳዲ እንተለካ ፅቡቕ እዩ፣ ግን ብዙሕ ቁጠባዊ ሓያል ጎኒ፣ ሓያል ቁጠባ እንተዘይብልካ ብኡ ገይሩ ዝኣትወካ ቫይረስ እውን ንብዙሓት ሃገራት ኣብ ዕግርግርን ሽግርን ዘንብረን ባህርያዊ ሃብቲ ምዃኑ ምግንዛብ የድሊ። ስለዚ ቅድሚ ነዳዲ ምርካብካ ወይ ገለመለ መጀመርያ ቁጠባኻን ፖለቲካኻን ከተስተኻኽል፣ ህዝብኻ ክትምህርን ከተንቅሕን እንድሕር ክኢልካ፣ ድሕሪኡ እሱ ተተረኺቡ ዓቢ ዝላ ክኾነካ ይኽእል። እዚ ኣብ ጎኒ ገዲፍና ግን ኤሎን ማስክ ከምኡውን እቲ ግሪን ኤነርጂ ዝበሃል ከ ዓቢ ድፍኢት እዩ ዝገብር ዘሎ ነዚ ተፀጋዕነት ኣብ ነዳዲ ንምእላይ። ኢንፋክት ኣብ 2021 ድሕሪ ኮቪድ፣ ብኮቪድ ዝጀመረ ነዳዲ ብጣዕሚ መሬት ዘቢጡ ነይሩ። እተን ሃገራት ብነዳዲ ዝነብራ ድማ ኣብ ዓቢ ቅልውላዋት እየን ነይረን። ናብ ካልእ ክጥምታ ድማ ተገዲደን ነይረን። ሕጂ ድማ ነዳዲ ኣብ ዲማንድ ስለ ዝመፀ እዚ ንሪኦ ዘለና ይረአ ኣሎ። ብሓፈሻ ግን ኣብ በዓል ነዳዲ ምእማን እንተለካ ፅቡቕ። ከም በዓል ኖርወይ ግን ነቲ ነዳዲ ተጠቂመን ዳርጋ ሓደ ዓቢ ናሽናል ፋንድ ኣለዎም። ነቲ ገንዘብ ኣብቲ ፋንድ ገይረን እቲ ገንዘብ ብምሉኡ ኣብ ስቶክ ማርኬት ኢንቨስትድ ኮይኑ ነቲ ሃገር በቲ ኣታዊ ናቱ ዓቢ ፖርትፎሊዮ ወይ ከዓ ዓቢ ሓገዝ፣ ቁጠባዊ ሓገዝ ከም ዝገብረላ ይገብሩ። ስለዚ እቲ ቁጠባ ናቶም ዋላ እኳ ኣብ ነዳዲ ዝምርኮስ ተኾነ ብገለ ክፋል ነቲ ገንዘብ ግን ንፅቡቕ መዓላ፣ ነቲ ኢኮኖሚ ናቶም፣ ነቲ ናቶም ኢንፍራስትራክቸር ኣብ ካልእ፣ ነቲ ናት ደረጃ ትምህርቲ፣ ደረጃ ኳሊቲ ናይ ህዝቦም ኣብ ምምዕባይ ኢንቨስት ይገብርዎ። ካልኦት ሃገራት ግን ተሪኻ ኣብ ጅባ ናይ ብልሽዋት ፖለቲከኛታት ብምውራድ ነተን ሃገራት ዝረአ ለውጢ ክገብረለን ኣይክእልን። ገለ ካብኣተን በዓል ናይጄርያ ክጥቀሳ ይኽእላ። ብርቱዕ ዓቢ ናይ ነዳዲ ኣድቫንቴጅ ከለዎም ግን ከምቲ ዝድለ ክስጉማ ዘይረኣያ። ስለዚ ነዳዲ ኣገዳሲ ባእታ እዩ። ኣበይ ከም ዝፈሪ ኢና ኣለና። ኣይ ሆፕ እዚ ፍልጠት ርድኢትና ኣተሓሳስባና ክዕብየና እሞ ሓደ መዓልቲ ድማ ኣብ ዓድና እዚ ጸጋ ተረኺቡ ሃገርና ናብ ዝለዓለ ደረጃ ክትድይብ ትምኒተይን ጸሎተይን እዩ። እዚኣ ትመስል ናይ ሎሚ ኣርእስቲ። እንተፈቲኹማ ላይክ ሃብዋ፣ ናብ ካልኦት ኣብጽሕዋ። ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ ድማ ክጽበ እየ እናበልኩ እዛ ኣርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።